ዶክተር ታፈረ ሓወይ፣ ከምዚ ኢልና ክንራኸብ እግዚኣብሔር ስለ ዝረድኣና ብጣዕሚ ብጣዕሚ ደስ ይብለኒ። ንእግዚኣብሔር ኣመስግኖ። ኣዝዩ ደስ ዘብል ግዜ ብሓንሳብ ኣሕሊፍና። ካብ ኣዲስ ኣበባ ጀሚርና ድማ ጽቡቕ ግዜ ኢና ኣሕሊፍና። ብዙሕ ብዛዕባኻ ጽቡቕ ዝዝክሮ ነገር ኣለኒ። መን ምዃንካ፣ እንታይ ትገብር ኣለኻ ተትገልጸልና ኣዝዩ ደስ ምበለኒ። ዳንኤል፣ ኣነ እውን ብወገነይ ኣጸቢቐ እየ ዘመስግነካ። ግዜኻ ወፊኻ ኣብቲ ዘለካ ጽዑቕ ናይ ኣገልግሎት ግዜኻ ተገዲስካ መጺኻ፣ ብዛዕባ እዚ ክንገብሮ ዘለና ኢንተርቪው ክትሓተኒ ምምጻእካ ብጣዕሚ የመስግነካ። ዝነበረና ሕሉፍ ግዜ ብጣዕሚ እየ ዝዝክሮ። ብጣዕሚ ንኣምላኽ የመስግን፣ እዚ ዕድል እዚ ስለ ዝረኸብና ብጣዕሚ የመስግን። ኣነ ስመይ ታፈረ ብርሃነ ይበሃል። መጀመርያ ኣብ ኣስመራ ኣብ ቤት ትምህርቲ ኣለይቲ ሕሙማት እየ ተማሂረ ከም ነርሲ። ን4 ዓመት ዝኣክል ትምህርቲ ምስ ወዳእኩ፣ እዚ ካብ 78 ኣከባቢ ማለት እዩ። ብድሕሪኡ ናብ ስራሕ ተዋፊረ ከም ነርሲንግ ኮይነ እየ ዝሰርሕ ነይረ። ግን ናይ ግድን ክቐጽል ከም ዘለኒ ስለ ዝተረዳእኩ፣ ከም ብሓድሽ በቲ እዋን እቲ ማትሪክ ዝበሃል ዝነበረ ወሲደ፣ ኣብ ናይ ሕክምና ሞያ ኣብ ኣዲስ ኣበባ ዝርከብ ናይ ፋካልቲ ናይ ሜዲሲን ኣብኡ ኣትየ ክከታተል በቒዐ። ንሱ ምስ ወዳእኩ እውን በቲ ዝነበረ ሞያ ኣብ ባጽዕ ኮይነ የገልግል ነይረ። ብድሕሪኡ እውን እንደገና ክቕጽል ዝብል ድሌት ስለ ዝነበረኒ ኣይዓረፍኩን። እግዚኣብሔር ፈቒድዎ ኣብ መወዳእትኡ ኣብ ኣውስትራልያ መጺአ ማለት እዩ። ኣብ ሲድኒ ዩኒቨርሲቲ ብማስተርስ ኦፍ ሜዲሲን ናይ ደርማቶሎጂ ወዲኤ። ካብኡ ብምቕጻል ከኣ እንደገና FRACP ዝበሃል ፌሎሺፕ ወሲደ ከም ፊዚሻን ማለት እዩ። ሳብ ስፔሻሊቲ ከኣ ሪማቶሎጂስት ወሲደ ከም ሪማቶሎጂስት ኮይነ ኣብዚ ኣብ ከተማ ፐርስ ኣብ ሰር ቻርልስ ጋርድነር ሆስፒታል ዝሰርሕ ማለት እዩ። መቸም ሓውኻ ከምዚ እትፈትዎ ሓውኻ ኣብ ጽቡቕ ደረጃ በጺሑ ክትሪኦ ናይ ሓቂ ደስ ዝብል። ምስ ረኣኹኻ ስራሕካ ርእየ ኣለኹ ኣብዚ ኣውስትራልያ። እግዚኣብሔር ኣብ ጽቡቕ ቦታ ከም ዘቐመጠካ ርኢ። ስሙ ይኽበር እግዚኣብሔር። ከምዚ ገይሩ ደብጽሓና፣ ኣብ ዓዲ ስደት እውን ደኽብረና እግዚኣብሔር። ስለዚ ከምዚ ክርኢ ከለኹ ኣዝዩ ደስ ኢሉኒ ታፌ ሓወይ። ብዛዕባ ገለገለ ነገራት ክንዛረብ ከለና ሲ ነዞም ኣሕዋትና ነዚ ንሰምዑ ነገር ክጠቅም ዝኽእል ነገር ካብ ሓኪም፣ ካብ ሓደ ከማኻ ዓይነት ዝመሰለ ተመክሮ ዘለዎ ክሰምዑ እየ ደልየ። ሓደ ነርስ ነይርካ፣ ነርስ ኮይንካ ብዙሕ ድሕሪ ምስራሕ ኣይ ኣብ ጠጠው ኣይብልን ኢልካ እንዳቐጸልካ እንዳቐጸልካ ምኻድካ ንብዙሓት ሓቦ ክህልዎም ክተብዑ ኣብነት ትኸውን ሰብ ምዃንካ ደስ ይብለኒ። ንህዝብና ክትርኢ ከለኻ ሕጂ ብዛዕባ ጥዕንኡ ናይ ህዝብና ሲ፣ ብዛዕባ ጥዕንኡ እንታይ ምበልካዮ? እንታይ ክትርኢ ኣለኻ? ጥዕና ክበሃል ከሎ ሰፊሕ እንድዩ። እቲ ናተይ ስፔሻልቲ ሩማቶሎጂ እዩ። ሩማቶሎጂ ክበሃል ከሎ ሩማቲዝም ማለት ሕማምን ቃንዛን ናይ ጭዋዳታት ከምኡ እውን ናይ መገጣጠሚ ኣካላት ዝእክብ እዩ። ብጣዕሚ ሰፊሕ ሳብጀክት እዩ። ግን ነዚ ኩሉ ዘንቀሳቕሶ ሓፈሻዊ ዝኾነ ነገራት ኣሎ። እዚ ኸኣ ከም ደቂ ሰባት መጠን እቲ ዝበለጸ እግዚኣብሄር ንዓና ዝሃበና ኣሰት ዶ ክብሎ ሃብቲ ጥዕናና እዩ። ጥዕናና ብግቡእ ንኣልዮ፣ ብግቡእ ንሕዞ፣ ብግቡእ ንከናኸኖ እንተ ደኣ ኮይና፣ ዘድልየና ነገር ክንገብር ንኽእል ኢና፣ ሕጉሳት ንኸውን፣ እቲ ክንሰርሖ ዝግባኣና ነገር ከኣ ብግቡእ ክንሰርሕ ንኽእል ማለት እዩ። ነዚ ነገር እዚ ክንገብር ግን እቲ መሰረታዊ ዝኾነ ነገር ኣፍልጦ ክህልወና የድሊ ማለት እዩ። እዚ ኸኣ ንኣብነት ከም ኤክሰርሳይዝ ዝኣመሰለ ነገር፣ ኣመጋግባና ብዝምልከት ነገር፣ ከባቢና ብምፍላጥ፣ እቲ ዘሎና ኩሉ ኩነታት እንዳተረዳእና፣ ብፍላይ ብኣመጋግባ፣ ብኤክሰርሳይዝ እንተ ደኣ ሰውነትናን ኣካላትናን ኣጠንኪርና ንሕዞ ኮይና፣ ብዙሕ ነገር ክንረብሕ ንኽእል ኢና። መጀመርያ ንጥዕናና ንገዛእ ርእስና፣ ንገዛእ ርእስና ምስ ኮንና ኸኣ ንስድራ ቤትና ክንከውን ንኽእል ኢና። ንከባቢና ክንሕግዝ ኣብ ስራሕና ንጡፋት ክንከውን ንኽእል ኢና። ንሃገርና እውን ከምኡ ክንከውን ንኽእል ኣለና ማለት እዩ። ስለዚ እዚ እየ ዝብል ብዛዕባ ጥዕና ብዝምልከት ኩላህና ክንፈልጦ ዝግባኣና መሰረታዊ ነገር ኣሎ። ንኣብነት ብዛዕባ ኣተሓሳስባ ብዝምልከት፣ ኣተሓሳስባና ጽንኩር እንተ ደኣ ኮይኑ ብዛዕባ እቲ ክንገብሮ ዝግብኣና ነገር ከነስልጦ ንክእል፣ ኣነ ከፍሪ እኽእል እየ፣ ክቕጽል እኽእል እየ ዝብል ኣተሓሳስባ እንተ ደኣ ሃልዩና፣ ብዙሕ ነገር ክንሰርሕ ንኽእል ኢና። እንተ ደኣ ንሰውነትካ ደሪትካዮ፣ 50 ዓመት፣ 60 ዓመት በጺሐ፣ ኦይ፣ ሕጂ ሰእኪለ እየ፣ ኣሪገ እየ፣ ኣብቂዐ እንድሕር ኢልካ፣ ተወሲንካ ኢኻ ትተርፍ። ኣይፋሉን፣ 110 ዓመት ስጋብ ዝበጽሕ ክሰርሕ እየ፣ ክቕጽል እየ ኢልካ ብኣወንታዊ መገዲ እንተ ደኣ ትቕጽል ኮንካ ኸዓ ክትቅጽል ትኽእል ኢኻ። እዝክር ኣብ ሓደ ዘንበብኮ መጽሓፍ ኣብ ሲድኒ ዝተፈጸመ እዩ። ሓንቲ ጓል 97 ዝዓመታ ሰበይቲ ትምህርቲ ትቕጽል እሞ ብማስተርስ ኦፍ ሶሻል ሳይንስ ተመሪቓ። ደሓር ጋዜጠኛታት ኣስተንኪርዎም መጽያ ጓል 97 ማስተርስ ኣጽኒዓ ኢንተርቪው ከግብርዋ ከለዉ፣ እዚ ሳምጺ ከለኻ ካብ ሕጂ ኸ እንታይ ክትገብሪ ምስ በልዋ፣ ንዓመታ ኸዓ ዶክተሬት ከምጽእ ክጅምር እየ ትምህርተይ ኢላ ተዛሪባቶም ማለት እዩ። ስለዚ ኣነ ብጣዕሚ ዘድንቐኒ ትምህርቲ ሲ ብዕድመ ኣይውሰንን እዩ። ስለዚ እንተ ደኣ ኣተሓሳስባኻ ድልዱል ኮይኑ ጽቡቕ ክትቅጽል ትኽእል ኢኻ። ብፍላይ ምስዚ ክትገብር ከኣ እዚ ኤክሰርሳይዝ ዝበሃል ነገር ብጣዕሚ ወሳኒ ኮይኑ ይረኽቦ። ብዙሓት ዝተፈላለዩ ዓይነት ሕማማት ዘለዎም እንተ ደኣ ኤክሰርሳይዝ ተኸታታሊ ዘይገብሩ ኮይኖም ይውጽዑ እዮም። ኤክሰርሳይዝ ክትብል ከለኻ ንኣብነት ፍጡን ዝኾነ ኣካይዳ ክህልወካ ይኽእል እዩ። ንኣብነት ብዙሕ ኣይወስድን እዩ፣ 30 ደቂቕ ዝኽእል ነንመዓልቱ ኣርባዕተ ሓሙሽተ ግዜ ኣብ ሰሙን ተኸታቲልካ እንተ ደኣ ትገብር ኮይና ሰውነትካ ክጥንክር ይኸውን። ናይ ግድን እውን ብሓንሳእ 30 ደቂቕ ዘይኮነ ኣብ 10 ደቂቕ፣ 10 ደቂቕ እንዳኸፈልካ ግን ቅልጡፍ ዝኾነ ከተተንፍስ ክትክእል ኣለካ። እናበልካ እንተ ደኣ ትሰርሕ ኮይንካ ሰውነትካ ብምሉኡ እዩ ጽቡቕ ዝመጽእ። ስለዚ ጭዋዳታት ክጥንክር፣ ገሊኦም ሰባት፣ "ኦ፣ እዚ ጭዋዳታት ምጥንካር ናይ መናእሰያት እዩ፣ ናይ ጓብዝ እዩ" ጥራይ ኢሎም ዝንዕቅዎ ኣይኮነን። ናይ ግድን ኣብቲ ናይ ኮምፒቲሽን ምውድዳር ክትኣቱ ኣለካ ማለት ኣይኮነን። ግና ከ ንስኻ ብመጠንካ ክትተዓጻጸፍ ትኽእል እንተ ደኣ ኮንካ፣ ኤክሰርሳይዝ ክትገብር ከለኻ ከኣ ልሙድ ዝኾነ ስሩዕ ከየብኮርካ ብዲስፕሊን ተሓጺርካ ትገብሮ እንተ ደኣ ኮንካ ጠቓሚ ነገር ክኸውን ይኽእል እዩ ማለት እዩ። መብዛሕትኡ እዚ ጭዋዳታትና እንዳ ኣረግና ምስ ንኸይድ ካብ 30 ዓመት ንደሓር ክጠፍእ ይኽእል እዩ እቲ ጭዋዳታት። እንዳ ኣረግካ ምስ ትኸይድ እቲ ቴንደንስ፣ ሊጋመንትስ ክልሕልሕ ይኽእል እዩ። ከምዚ ላቺ ናይ ሞታንታ ከምኡ እናላሕልሐ ክኸይድ ይኽእል እዩ። እቲ ኣዝዩ ደስ ዘብል ነገር ግን ክትረኽቦ ትኽእል ኢኻ ነቲ ጭዋዳታት። ከመይ? ምስ እትንቀሳቐስ፣ ምስ እትሰርሕ ከተምልሶ ትኽእል ኢኻ። ስለዚ እንተ ደኣ ትንቀሳቐስ ኮንካ ቀጻሊ ትጥቀመሉ እንተ ደኣ ኮንካ ጽቡቕ ነገር ውጽኢት ኣለዎ። ስለዚ ሰባት ኣብ ከምዚ ዝኣመሰለ ናይ ኤክሰርሳይዝ ነገር ብዙሕ ክሰርሑ ኣለዉ ይብል። ካልእ ምስዚ ዝኸይድ ከኣ እዚ ሪላክሴሽን ዝበሃል ኣሎ። ካብ ብዙሕ በብዓይነቱ ዘጨንቕ ነገራት ግርህ ኢልካ፣ ንስትረስ ኔው ኢልካ ሪላክስ ትገብረሉ ነገር ክህልወካ ጽቡቕ እዩ። እዚ ትዘናግዓሉ። ትዘናግዓሉ ማለት እዩ። ያ። ንኣብነት ቅድሚ ምድቃስ ምኻድካ፣ መደቀሲኻ ምቹእ ዝኾነ ክኸውነልካ፣ ካብ እንተ ደኣ ዘይደቂስካ ብዙሕ ሽግር ከጋጥመካ ይኽእል እዩ ነቲ መዓልቲ። ስለዚ ድቃስ ብጣዕሚ ኣድላዪ ስለ ዝኾነ፣ ካብ ቴሌቪዥን፣ ካብ ኮምፒውተር፣ ካብ ላፕቶፕ ዝኣመሰለ ነገራት ፍልይ ኢልካ፣ ንስኻ ነቲ ትድቅሰሉ ምቹእ ዝኾነ ነገራት ክትገብር ተኽኢልካ ጽቡቕ እዩ። ናይ ሃልኪ ናብራ ክትጎዪ፣ ክትሰርሕ፣ ኣብ ክሽነ ጥራይ ክትውዕል፣ ብፍላይ ኣዴታትና ከምኡ እንተ ደኣ ዘዘውትራ ኮይነን፣ እንተ ደኣ ዘይንቀሳቐሳ ኮይነን፣ እንተ ደኣ ንዐአን ዘድሊ ፍሉይ ዝኾነ ናይ መዘናግዒ ኩነታት እንተ ደኣ ዘይወስዳ ኮይነን፣ ኣብቲ ጥዕና ጉድኣት ከምጽእ ይኽእል እዩ። ስለዚ ሪላክሴሽን ኣድላዪ ኮይኑ ይረኽቦ ኣብ ሰውነት። ውጽእ ኢልካ ፍሬሽ ኤር ምውሳድ ብጣዕሚ ጽቡቕ እዩ። ምዝውታር፣ ብበብእዋኑ ብዘድሊ ነገር ወጺእካ ምዝንጋዕ ዝመስልዎ ነገር የለን። ምስዚ ዝኸይድ ከኣ እዚ ምትዕጽጻፍ ዝበሃል ኣሎ። ክትተዓጻጸፍ ክትክእል ኣለካ። ሰውነትካ እንተ ደኣ ዝተዓጻጸፈልካ፣ ዝእዘዘልካ ኮይኑ፣ ብዙሕ ነገር ከተበርክት ትኽእል ኢኻ። ንኣብነት፣ ንግሆ ትስእ ኢልካ ስትሬች ትገብር ሰውነትካ። ካብ ላዕሊ፣ ካብ ዓንዲ ሕቖኻ ጀሚርካ ስጋብ ታሕቲ ማሕወርካ ከይተረፈ እንተ ደኣ ትንቀሳቐስ ኮይንካ፣ ጽቡቕ እዩ ዝመጽእ። ንስኻ ብድድ ኢልካ እንተ ደኣ ባዕልኻ ላቺ ናይ ሳእንኻ ክትኣስር ዘይትኽእል ኮይንካ፣ ወይ ጽፍሪ እግርኻ ክትቆርጽ ዘይትኽእል እንተ ደኣ ኮይንካ፣ ኣብ ማኪና ክትኣቱ ክትወጽእ ትጽገም እንተ ደኣ ኮይንካ፣ ኣስካላ ክትኣቱ ክትድይብ ክትወርድ እንተ ደኣ ትጽገም ኮይንካ፣ ሽግር ኣሎ ማለት እዩ። ነዚ ነገር እዚ እንተ ደኣ ክትፈትሖ ኮይንካ ግና፣ ቀጻሊ ምንቅስቓስ ከተዘውትር ኣለካ። እንተ ደኣ ትንቀሳቐስ ኮይንካ፣ ሪላክስ ትገብር እንተ ደኣ ኮይንካ፣ ከምዚ ዓንተቦይ ዝበልኩ ከኣ ትተዓጻጸፍ እንተ ደኣ ኮይንካ፣ ኣይከጸግመካን እዩ። ደቅኻ፣ ደቂ ደቅኻ ንክትኣሊ ማለት እዩ። መንእሰይ ኮይንካ ምናልባት ክትቀላጠፍ ትኽእል ተኾይንካ፣ ግን እዚ ብፍላይ እናዓበኻ ዕድመ እንዳደፋእካ ክትከይድ ከለኻ፣ ኣብ ከምዚ ዝኣመሰለ ነገራት ብዙሕ ዝጠቕመካ ምንቅስቓስ እዩ። ምንቅስቓስ ክትገብር ከለኻ ናይ ልቢ ማህረምቲ ይቕጽል፣ እቲ ኣካላትካ ብዙሕ ናይ ደም ረቋሒታት ስለ ዝመጽእ ናብ ኣእምሮኻ ስለ ዝውሕዝ፣ እሞ እዚ ኤንዶርፊን ዝበሃል ኣሎ፣ ጽክታት ዝፍጠር ካብ ሓንጎልካ ዝመጽእ። እዚ ነገር እዚ ንሰውነትካ ይፈትሖ። ስለዚ ነቲ ዝመጽእ በብዓይነቱ ቃንዛን ሕማምን ከኣ መድሃኒት እዩ። ኤክሰርሳይዝ ክትገብር ከለኻ ኣብ ሰውነትካ ዝፍጠር ራዲካል ኦክሲጅን ኣሎ። እዚ ኦክሲጅን እዚ ከኣ ነቲ ፔን የጥፍኦ እዩ። ስለዚ ነዚ ዝኣመሰለ ቤዚክ ዶ ክብሎ መሰረታዊ ዝኾነ ነገራት እንተ ደኣ ፈሊጥካ ትነብር ኮንካ፣ ትንቀሳቐስ ተኾንካ፣ ዓቢ ረብሓታት ኣለዎ ማለት እዩ። ስለዚ እንታይ ማቲ ግፍሕ ዝበለ ነገር እዩ፣ ብዙሕ ነገር ተንኪፍካ። ጥዕናና ጽቡቕ ክኸውን፣ ካብ ቃንዛ፣ ካብ ገለ ክንድሕን፣ ካብ መጀመርትኡ ጀሚርና ገና ካብ መጀመርታ ብዛዕባ ኣመጋግባና፣ ብዛዕባ ምንቅስቓስና፣ ፍሌክሲብል ምዃንና፣ ንባዕሉ ንንቀሳቐሶ ነገር ኣካላትና ምህላው፣ ኣእምሮና ኦክሲጅን ምውሳዱ ምዕራፍና፣ እዚታት እዚ ሓንቲ ነገር ከዓ ተንኪፍካ ነርካ። ኣከባቢና ድዩ ገለ ዝበልካያ ነገር ነይራ? ኣብ ኣከባቢና ብዙሕ ነገር እንድዩ ድምፂ ክመፅእ ይኽእል፣ ዝርብሸና ነገር ክመፅእ ይኽእል። ስለዚ ነቲ ኣከባቢና ብፍላይ እንተ ደኣ ክንቆፃፀሮ ክኢልና፣ ካብ ድምፂ ዝመፅእ ዝርብሽ ዘበለ ነገር፣ ዘሸግር ዘበለ ነገር ክፈልጦ ይግባኣና። ከምኡ እውን ትኪ ዝኣመሰለ ንኣየር ዝብክል ዘበለ ነገራት እንተ ደኣ ነተንፍስ ኮይንና፣ በብዓይነቱ ሕማቕ ልምዲ ዘለዎም ከም ሽጋራ፣ ትክታት ዝኣመሰለ ነገር እንተ ደኣ ኣርሒቕናዮ ጽቡቕ እዩ። ኣመጋግባና ብዝምልከት እውን እቲ ንበልዖ ምግቢ ክንፈልጦ ክንክእል ኣለና። ዝኾነ ይኹን እንወስዶ ዘበለ ነገር እንተ ደኣ ኣጸቢቕና ፈሊጥናዮ፣ ዝተመጣጠነ ምግቢ ኮይኑ ከምኒ ኣሕምልቲ፣ ፍሩታታት ዝኣመሰሉ ነዘውትር እንተ ደኣ ኮይና፣ ጥረምረ፣ እኽሊ ከይተረፈ፣ ዓተር ባልደንጓ ዝነዓቕ ኣይኮነን። እዚ ዝኣመሰለ ዝተፈላለየ ምግብታት ነዘውትር እንተ ደኣ ኮይና፣ ካብ ከባቢና ንረኽቦ ነገር እዩ። ብጣዕሚ ጠቓምነት ኣለዎ ንኣካላትና። ክንጉልብት ይሕግዘና፣ ሰውነትና ክጥንክር ይሕግዞ ማለት እዩ። ስለዚ እዚ ብጣዕሚ ኣገዳሲ መሰረታዊ ነገር እንተ ደኣ ኣጸቢቕና ፈሊጥና ኣፍልጦ ክህልወና ኣለዎ። ሓደ ሓደ ግዜ ሰባት ይጋገዩ እዮም። ኣብ ፈልጢኦም ዝበሃሉ ፕሮፌሽናልስ ጥራይ ዲፐንድ እንተ ደኣ ዝገብሩ ኮይኖም፣ ገዛእ ርእሶም ከም ዘየበርክቱ ይገብሩ ኣሎ ማለት እዩ። እዚ ነገር እዚ ግን ፈሊጥና ከነተግብሮ እንተ ደኣ ክኢልና ዓቢ ነገር እዩ ንሰውነት። ርግጽ እዩ፣ ሓንሳእ ሓንሳእ ምናልባት ማዕዳ ናይ ኣዝዮም ምሁራት ከኣልቲ ብሰብ ሕክምና ብሰብ ሞያ ምሕታት የድሊ ይኸውን፣ ግቡእ እዩ። ግን እዚ መሰረታዊ ዝኾነ ነገር ግን ባዕልና ፈሊጥና ከነተግብሮ እንተ ደኣ ክኢልና ዓቢ ረብሓታት ኣለዎ ንሰውነትና። ብዙሕ ጠቓሚ ነገር ኣለዎ ይብል ኣነ። ሰውነትና ከዓ ባዕሉ ዝነግረና ነገር ኣሎ መስለኒ። ሓቂ ካብ ሓኪም ገለ ከይተጸበናስ ክነግረና ዝኽእል ነገር ኣሎ ዶ? ኣለዎ። እንተ ደኣ ትፈዝዝ ኮይንካ፣ ጽቡቕ ከይደቀስካ እንተ ደኣ ተበራቢርካ እሞ ሓይልኻ ዝደክም እንተ ደኣ ኮይኑ፣ ገለ ነገር ዝነግረካ ኣሎ። ሎሚ ጥዑይ የለኹን፣ ዝሰራሕክዎ ነገራት ከኣ ኣይሰለጠንን ክትብል ትኽእል ኢኻ። ክትነጫነጭ እውን ትኽእል ኢኻ። ምስ ብዙሕ ነገራት ስትረስፉል ዝኾነ መዓልቲ ከተሕልፍ ትኽእል ኢኻ። ስለዚ ይነግረካ እዩ፣ ይሕብረካ እዩ። ስለዚ ካብ ከምዚ ዝኣመሰለ ነገራት ክትከላኸል እንተ ደኣ ኮይንካ፣ እዚ ክብሎ ዝጸናሕኩ ነገራት ከተዘውትሮ ኣለካ። እዚ ግን ዲስፕሊን ይሓትት እዩ። ስነ ስርዓት ይሓትት እዩ። እንተዘይኮነ በቃ ክመልኮካ እዩ። ብዙሕ በዝን በትን ዝውጥጥ ነገራት በብዓይነቱ ስለ ዘሎ፣ ኣብ ብዙሕ ነገራት ክትኣቱ ትኽእል ኢኻ። ክትርስዖ፣ ክትዝንግዖ እውን ዝከኣል እዩ። ስለዚ ስራሕ ኢልካ ኣብቲ መደብ ናይ መዓልትኻ ኣእቲኻ ክትሰርሓሉ ዝግባእካ ነገር ኮይኑ ይረኽቦ። ከምዚ እንተ ደኣ ትገብር ኮይንካ በብዓይነቱ ንነዊሕ እዋን ከሳቕየካን ክመጸካን ክጸቕጠካን ዝኽእል ክሮኒክ ሕማማት ክከላኸለልካ ይኽእል እዩ። ከም እኒ ሽኮርያ ዝኣመሰሉ ዳያቤትስ፣ ካብ ካንሰር፣ እዚ ኦስቲዮፖሮሲስ ዝበሃል ዓይነት ሕማም ኣሎ፣ ዘፍኩሶ ንዓጻጽምትኻ፣ ከም እኒ ዲሜንሽያ ዝበሃል ዓይነት ኣሎ፣ ኣእምሮኻ ክትዝንግዕ ትኽእል። ካብ ከምዚ ዝኣመሰለ ነገራት ኩሉ ንመጻኢ ከሳቕየካ፣ ንዕድመኻ እውን ከሕጽሮ ዝኽእል ነገራት እንተ ደኣ ክትክልከል ኮይንካ፣ እዚ ነገራት እዚ ብቐሊሉ ከተተግብሮን ከተዘውትሮን ትኽእል ነገር እዩ። ከምዚ ዝኣመሰለ ዝነብሩ ሰባት ብቐሊሉ 80 ዓመት፣ 90 ዓመት ንኽኣትዉ ኣጸጋሚ ኣይኮነን። ስለዚ ብዝተኻእለ መጠን ኣብዚ ናይ ምክልኻል ነገራት ደቂ ሰባት ከነዘውትር ክንክእል ኣለና። ከምዚ ክትጠቕሶ ዝጸናሕኩ ማለት እዩ። ዝተፈላለዩ። ስለዚ ካብ መድሃኒት ቅድሚ ምድላይ፣ ደሓር ካብ ምጥዓስ ኣቐዲምካ ንባዕልኻ ምኽያድ እዩ ዝሓይሽ። ብኹሉ ነገር ሃብቲ ኣለዎ ክብል እኽእል ነዚ ነገራት እዚ። መድሃኒት ብዙሕ ነገራት ክሓተካ እዩ። ምስቲ እትወስዶ መድሃኒት ጉድኣት ዘምጽእ መድሃኒታት ኣሎ። ብዙሕ ገንዘብ ከተጥፍእ ኢኻ ኣብ ሕክምና ነገር። ስለዚ እዞም ጸዓዱ እንታይ ይብሉ መስለካ? "An ounce of prevention is far more better than a pound of cure" ይብሉ። ስለዚ ብምክልኻል ብቐሊሉ ክትከላኸሎ ዝኽእል ነገራት፣ ብፍላይ ኣብ ሃገርና እኳ ኣብ ኣፍሪቃ ክትከላኸሎ እትኽእል ነገራት ብዙሕ እዩ። 80 ካብ ሚእቲ ክትከላኸሎ ትኽእል ነገር። ግን ንዕኡ ንክትገብር ክትፈልጥ ክትክእል ኣለካ። ኣብ ፕሮፌሽናል ጥራይ ዲፐንድ ክትገብር የብልካን። ከተንብብ ትኽእል ኢኻ። ብፍላይ ኣብዚ ኣብ ቴክኖሎጂ ዘምጽኦ እዋን ኣብ ጉግል ኣቲኻ ዝኾነ ይኹን ነገር ክትረክብ ትኽእል ኢኻ። ምሉእ ብምሉእ ኣብኡ ክትውከል የብልካን። ብዙሕ ጎዳኢ ነገር እውን ስለ ዘሎ፣ ግን እቲ ዘድሊ መሰረታዊ ንብሎ ዘለና ነገራት ግን ክትረኽቦ ክትጥቀመሉ ትኽእል ኢኻ። ከምዚ ምስ እትገብር ዓቢ ውሕስነት ኣለዎ ንጥዕናኻ፣ ሕጉስ ህይወት ክትነብር ትኽእል ኢኻ። ንገዛእ ርእስኻ ኮንካ ንኻልኦት እውን ክትሕግዝ ከተበርክት ክትክእል ኢኻ ማለት እዩ። ዶክተር ታፈረ ሓወይ፣ እቲ ዘጽናዕካዮን እቲ ማለት ስፔሻላይዝ ዝገበርካሉን እቲ ትሰርሖን ሮማቶሎጂ እዩ። ሕጂ ዓንተወይ ቁሩብ ነጊርካና ነይርካ፣ ግን እስኪ እትው ኢልካ ጥልቕ ኢልካ እንታይ እዩ እዚ? ምክንያቱ ብዙሕ ሰብ ዝፈልጦ ኣይመስለንን። እንታይ እዩ ሮማቶሎጂ? ትኽክል ኣለኻ ኣማኑኤል ሓወይ። ምኽንያቱ ሪማቶሎጂስት እየ ክብሎም ከለዉ ብዙሓት ሰባት ኣይፈልጥዎን እዮም እንታይ ዓይነት ስፔሻሊቲ ከም ምዃኑ። መብዛሕትኦም ናይ መገጣጠሚ ጥራይ እውን ዝመስሎም ኣለዉ። ናይ ዓፅሚ ወይ ከዓ ናይ መገጣጠሚ ሕማም እዩ ዝመስሎም ኣለዉ። ካብኡ ዝወፀ እዩ። ምኽንያቱ እንታይ የጠቓልል መስለካ? ማስኩሎስኬሌታል ዝበሃል በብዓይነቶም ጭዋዳታት ውሽጣውን ኣብ ደገን ዘለዉ ዘለጋግቡ በብዓይነቶም ቴንደንስ፣ ሊጋመንትስ፣ ኮኔክቲቭ ቲሹ ዲዚዝ ዝበሃል ማለት እዩ። ስለዚ እዚኣቶም ሰባት እዚኣቶም ክመፁ ከለዉ በበብዓይነቱ ቃንዛ ክመፁ ከለዉ እዮም። መብዛሕትኡ እዚ ናይ ማስል ናይ ጭዋዳ ሕማም ክኸውን ይኽእል እዩ፣ ወይ ናይ መገጣጠሚ ሕማም ክኸውን ይኽእል። ሕብጠት ናይ ዝኾነ ይኹን መገጣጠሚ ወይ ናይ ብርኪ ወይ ናይ ዓካር ዓካሪቶ ክኸውን ይኽእል፣ በበብዓይነቱ ክመፁ ይኽእሉ እዮም። ግን ንሱ ጥራይ ኣይኮነን ሪማቶሎጂ። ንኣብነት ሓደ ሰብ ዓይኑ ሓሚሙ ናብ ዓይኒ ሓኪም እንተ ደኣ ኮይኑ፣ እቲ ዓይኒ ሓኪም ጽቡቕ መርሚሩ ዝተፈለየ ናይ ዓይኒ ሕማም ኣለዎ። ንኣብነት ኣንቲሪዮር ዩቪያይትስ ዝበሃል ወይ ስክለራይትስ ዝበሃል ናይ ጻዕዳ ዓይኒ ዝሓምም ሕማም፣ ንሱ ምስ ረኣዩ፣ "ኦ፣ እስኻ ኣንቲሪዮር ዩቪያይትስ ኣለካ" ብሎ ደም መርመራ ንገረሉ። ሓደ ጂን ኣሎ፣ HLA-B27 ጂን ዝበሃል፣ ንሱ እንተ ደኣ ፖዚቲቭ ኮይኑ ናባና ይልእኾ። ሽዑ ንሕና ዘድሊ መርመራታት ናይ ሑቐ፣ ናይ ጎሎ ጌርና፣ ኤክስሬይ ጌርና፣ MRI ጌርና እንተ ደኣ ፈሊጥናዮ፣ እንተ ደኣ ረኺብናዮ፣ ንዓይኑ ከይተረፈ ንሕና ንሕክመሉ መድሃኒት ኣለና። በብዓይነቱ ናይ ቆርበት ሕማም ንኣብነት ኣሎ፣ ሶሪያሲስ ዝበሃል፣ እናተቐራረፈ ዝርሕጽ ማለት እዩ ዝወጽእ። እዚ ናይ ቆርበት ሕማም ሶሪያቲክ እዩ፣ ግን ንሱ ኸዓ ምስ ናይ መገጣጠሚ ሕማማት ዝተሓዝ ስለ ዝኾነ፣ መገጣጠሚ ሕማም ሃልይዎም እቲ ቆርበቶም እንተ ደኣ ረኺብና፣ እዚኦም እውን ናትና ሕሙማት እዩ ማለት እዩ። ናይ ቆርበት ሓኪም ጥራይ ኣይኮነን፣ ንሕና ንሕክሞም። ሉፑስ ዝበሃል ዓይነት ሕማም ኣሎ ንኣብነት። እዚ እቶም ህዋሳት፣ ጸዓዱ ሰልስ ህዋሳት፣ ኣንጻር እቲ ናትካ ሰውነት፣ ኣብ ውሽጢ ሰውነትካ ዘሎ ህዋሳት ክቃለስ ዝጅምር እሞ ዘኸትሎ ንኹሉ ክትንክፍ ዝኽእል ሕማም እዩ። እዚ እውን ሪማቶሎጂስት እዮም ትሪት ዝገብሩ። ከምዚ ዝኣመሰሉ ብዙሓት እዮም። ኢንፋክት ስጋብ 120 ዝኣኽሉ በብዓይነቶም ሕሙማት ብውሕዱ ኣለዉ ኣብ ሪማቶሎጂ ጥራይ። ሰፊሕ እዩ። 120 ሕማማት ኣሎ ማለት እዩ ብዛዕባ ሪማቶሎጂ ጥራይ። ኣብ ውሽጢ ደም ከይተረፈ ይትክፍ ቫስኩላይትስ ዝበሃል ኣሎ ሕማም። እዚ ቫስኩላይትስ ዝበሃል ሕማም እቶም ደም መትንታት ኢንፍሌም ዝኾኑ ድሓር ቆርበት ዝኽሰት ማለት እዩ። ስለዚ እዚ ከይተረፈ ሪማቶሎጂ ትሪት ዝገብሮ ሕማም እዩ። ሓደ ሰብ እውን ርእሱ ሓሚሙ፣ ብፍላይ ኣብ ዕብይ ዝበሉ ሰባት ርእሱ ናይ ክቱር ዝኾነ ሕማም ሓሚሙ ኣብ ኢመርጀንሲ ክመፅእ ይኽእል እዩ። ምናልባት ገሊኦም ሓኻይም እዚ ስትሮክ ኣለዎ ወይ ሕማም ርእሲ ክቱር ኣለዎ ክብሉ ይኽእሉ። ግን እንተ ደኣ ደም መርመራ ወሲድካ እሞ ግቡእ ሕክምና ኣካይድካ፣ እዚ ጃያንት ሰል ኣርትራይትስ ዝበሃል ሕማም ኮይኑ ክጸንሕ ይኽእል። እዚ እውን ንሕና ንፍውሶ ሕማም እዩ። ናባና ንለኣኽ ማለት እዩ። ብሕማም ርእሲ ክመፁ ይኽእሉ፣ ብናይ ሕቖ ሕማም ክመፁ ይኽእሉ፣ ብናይ ክሳድ ሕማም ክመፁ ይኽእሉ፣ ብዝተፈላለየ ዓይነት ሕማም ክመፁ ይኽእሉ። መብዛሕትኦም ሓኻይም ከሸግሮም ከጨንቖም ኢኻ ትርኢ። ክንደይ ድኸውን ሰብ ይሓምም? ኣነ እዚ ዝመስለኒ ነበረ ናይ ኣዕፅምቲ ጥራይ፣ ኣዕፅምቲ ድጥወ፣ ጅማት፣ እዚ ኣብዚ ዘሎ ኢድ ኣብ እግሪ ገለመለ መስለኒ ጥራይ። 120 ተፈላለየ እንተ ደኣ ኮይኑ ክንደይ ዝኣክል ሰብ ይሓምም? ኣብቲ ዝተገብረ መፅናዕቲ ስጋብ ንኣብነት ኣብ ናይ ኣሜሪካ እንተ ደኣ ወሲድካ ካብ 30% ዝኸውን ህዝቢ ኣብ ዝተፈላለየ እዋን በዛ ዓይነት እዚ ትንከፍ እዩ፣ ይሓምም እዩ። እቲ ኣብዝሓኡ ከም ዝበልካዮ፣ ንኣብነት ኦስቲዮኣርትራይትስ ዝበሃል ኣሎ፣ ቀፂሉ እውን ሪማቶይድ ኣርትራይትስ ዝበሃል ኣሎ። መብዛሕትኡ ኣብዚ ዝወድቕ። እቲ ዓንተቦይ ክጠቕሰልካ ዝፀናሕኩ ውሑድ እዩ። ንኣብነት እቲ ኣንኪሎዚንግ ስፖንዲላይትስ ዝበሃል 1% ክኸውን ይኽእል እዩ፣ ኣብ ናይ ፃዕዱ ኣብ ካውካዥያን ብፍላይ ዝረአ። እዚ ሶሪያቲክ ኣርትራይትስ ዝበልኩኻ ብሶሪያሲስ ዝመፅእ በብዓይነቱ ሕማም ናይ መገጣጠሚ ንሱ እውን ኣብኡ እዩ፣ እስካብ 1% እዩ። ግን ኣለዉ እቶም ሕሙማት፣ ገሊኦም ከዓ ውሑዳት እዮም፣ ግን ክትፈልጦም ክትክእል ኣለካ። ኣብ ውሑዳት ዝርከቡ እዮም። መብዛሕትኡ ግን ንሰብ ዝሰቕዮ እዚ ካርቲሌጅ ናይቶም ሰባት እንዳሓቐቐ እንዳሓቐቐ እንዳተመፅአ ክኸይድ ከሎ ብዝተፈላለየ መገዲ እዚ ነገር እዚ እንዳዓበየ እንዳዓበየ ይኸይድ። ዝኾነ ይኹን ክፍሊ ኣካላት ከዓ ክትንክፍ ይኽእል እዩ፣ ናይ መገጣጠሚ ማለት እዩ። ስለዚ እቲ ሳብጀክት ብጣዕሚ ሰፊሕ እዩ። በዚ ምኽንያት ከዓ እዞም ሓፈሻዊ ሓኻይም ዋላ ኣብ ትሬኒንግ ከይተረፈ ኮንፊውዝ እዮም ዝኾኑ። እንታይ ዓይነት ሕማም ዝኾነ ይኹን ናይ ደም መርመራ ሪኦም ናባና እዮም ዝስድዎም። ፓዝል እንድሕር ኮይኖም ቀልጢፎም ክረኽብዎ ተዘይክእሎም ናባና እዮም ዝስድዎም። ሕጂ ንሕና ብልምዲ ብመፅናዕቲ ንሱ ጥራይ ስለ ትገብር እቲ ኣመፃፅኣ ናይቲ ምልክታት ናይቶም ሕሙማት ኣዛሚድካ መርመራታት ጌርካ ኣብ ዳያግኖሲስ ክትመፅእ ትኽእል። ንዓና ፋን ሪማቶሎጂ። ካብ ክንደይ ዕድመ ንላዕሊ እዩ እዚ ሮማቲዝም ገለ ክጥቃዕ ዝኽእል? እሺ፣ ፅቡቅ ሕቶ። ሕጂ ኣርትራይትስ ክበሃል ከሎ ንንእሽቶ ዝትንክፍ ኣርትራይትስ ኣሎ። ንኣብነት ጁቨናይል ኢዲዮፓቲክ ኣርትራይትስ ዝበሃል ኣሎ፣ ናይ ሩማቶይድ ኣርትራይትስ መልክዕ እዩ። ዋላ እዚ ኣንኪሎዚንግ ስፖንዲላይትስ ዝበልኩኻ ብንእሽቱ ከለዉ ከጥቅዖም ይኽእል። ሩማቶይድ ኣርትራይትስ ብንእሽቱ ከለዉ ከጥቅዖም ይኽእል። ስለዚ ንንእሽቱ ይትንክፍ እዩ፣ ንማእከሎት ዕድመ ትንክፍ እዩ፣ ንዓበይቲ ትንክፍ እዩ። ግን እቲ ዝበልኩኻ ኦስቲዮኣርትራይትስ እናዕበኻ ብዕድመ እንዳደፋእካ ክትከይድ ከለኻ እንዳተኸስተ ይኸይድ ማለት እዩ፣ ብብዝሒ ይረአ ማለት እዩ ኣብ ሰውነት። ስለዚ ብፍላይ እዚ ኦስቲዮኣርትራይትስ ዝበሃል ብብዝሒ ኣለዎ። ስፖርት ብብዝሒ ተዘውትር እንተ ደኣ ኮይንካ እሞ እንድሕር ትወድቕ ኮይንካ እቲ ኣብ መንጎ ኣዕፅምቲ ዘሎ ካርቲሌጅ ዝበሃል መከላኸሊ ኩሽን እንዳሓቐቐ እንዳቐጠነ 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 ይኸይድ እሞ ደሓር ሽግር ይፈጥር ማለት እዩ። ዓፅሚ ምስ ዓፅሚ ከጋጮ እዩ፣ ቃንዛ ይገብረሎም፣ ክንቀሳቐሱ ክኽእሉ ማለት እዩ። ሕጂ ሰብሲ ኣቐዲሙ ክፈልጦ ዝኽእለሉ ቃንዛ ስለ ዝፈጥረሉ ጥራይ እዩ። ምልክቱ ንሱ እዩ። ናብዚ ከይበፅሕ ብምንታይ ክጥንቀቕ ይኽእል? እሺ፣ ምክልኻል እዩ እቲ ቀንዲ። ከምቲ ዓንተቦይ ዝበልክዎ ኤክሰርሳይዝ ምግባር ምዝውታር ብጣዕሚ ጠቓሚ እዩ። ንጭዋዳታት የጠንክሮም። ንኣብነት ካብቲ ዝጠቐስክዎ ኦስቲዮኣርትራይትስ ዝበሃል ነብራኽ ብጣዕሚ እዩ ዝጎድኦ። ኣብራኽ ክሓብጥ ይኽእል እዩ፣ ቃንዛ ክገብር ይኽእል እዩ። ኣስካላ እውን ክትወፅእ ክዲብ የሸግረካ ብጣዕሚ እዩ። ዓዲ ይውዕለካ፣ ክሓብጠት እውን ከርእየካ ይኽእል እዩ። ስለዚ ነዚ ብኸመይ ክትከላኸሉ ትኽእል? ኤክሰርሳይዝ። ነዞም ጭዋዳታት ኣብ ሰለፍ ዘለዉ ኣጸቢቕካ ተዘውትሮም እንተ ደኣ ኾንካ፣ ኮፍ ትስእ፣ ኮፍ ትስእ እናበልካ ተዘውትሮም እንተ ደኣ ኾንካ፣ ይጥንክር እሞ፣ በቃ፣ እቲ መፈላለዮ ናይቲ መገጣጠሚ ከይተረፈ ይሕይል፣ ነቲ ካርቲሌጅ ከኣ ይጠቕሞ። ስለዚ ቀንዲ ጠቓሚ ኤክሰርሳይዝ ምግባር እዩ። ካልእ፣ ሽጋራ ዘይምዝውታር፣ ንኣብነት ብሽጋራ እዚ ሩማቶይድ ኣርትራይትስ ዝበሃል ነገር ይተሓሓዝ እዩ፣ የበግሶ እዩ፣ እቲ ሩማቶይድ ኣርትራይትስ ዝበሃል ማለት እዩ። ስለዚ፣ ሽጋራ ዘይምትካኽ ብጣዕሚ ጠቓሚ እዩ ማለት እዩ፣ ክትከላኸሎ ትኽእል። ካልእ እዚ ክብደት ዘለዎም ሰባት፣ ብጣዕሚ ሚዛን ዘለዎም ሰባት እንተ ደኣ ኣልዮም ኮይኖም፣ እቲ ብርኪ ክስከሞ ከመሓላልፎ ዝኽእል ናይቲ ሚዛን ናብ እግሪ ክትከይድ ከለኻ ብጣዕሚ ጽቕጠት ስለ ዝገብረሉ ነቲ ካርቲሌጅ የሕቅቖ እዩ። እዚ ሕጂ ሞዲፋያብል እዩ፣ ክትልውጦ ትኽእል ነገር እዩ። ሚዛን እንተ ደኣ ነኪኻ፣ ዝተመጣጠነ ምግቢ ወሲድካ፣ እቲ ትወስዶ ንስኻ ካሎሪ እንተ ደኣ መጢንካ ትወስድ ኮንካ፣ ኤክሰርሳይዝ እንተ ደኣ ትዘውትር ኮንካ፣ ትከላኸሎ ኣለኻ ማለት እዩ። ስለዚ ነዚ ከምዚ ዝኣመሰለ ነገራት ብብዝሒ ክትከላኸሎ ትኽእል። ብዓይነት ምግቢ ትወስዶ ኸኣ ተመጣጣኒ ነገር እንተ ደኣ ትወስድ ኮንካ፣ ብብዝሒ ኣይክትረጉድን ኢኻ ማለት እዩ። እንተ ደኣ ዘይረጒድካ ኸኣ ሰውነትካ ተመጣጠነ ኮይኑ ክእዘዘልካ ይኽእል ማለት እዩ። ስለዚ በዚ ኢኻ ክትከላኸሎ ትኽእል። እንተ ደኣ ሒዙካ ግን፣ እንተ ደኣ ሒዙካ ግን እናቐጸለ፣ እናቐጸለ ስለ ዝኸይድ፣ ብዝተፈላለየ መገዲ ክትሕክሞ ትኽእል ኢኻ። ፈውሲ ቃንዛ ክትወስድ ትኽእል ኢኻ። ናን ስቴሮይዳል ኣንቲ ኢንፍላማቶሪ ድራግስ ዝበሃሉ ኣለዉ። በብዓይነቶም ከም በዓል ኒውሮፈን ዝበሃል፣ ሴሌብሬክስ ዝበሃል ኣለዉ፣ ሜሎክሲካም በብዓይነቱ ኣለዉ። ነቲ ቃንዛ ጥራይ እዩ ዝብል እምበር ኣብቲ ውሽጢ ኣትዩ ከሕውዮ ኣይክእልን። ስለዚ ኣብ ከምዚ ዓይነት ኩነታት እቲ መገጣጠሚ እንዳበርትዐ፣ እንዳበርትዐ እንተ ደኣ ኮይኑ ክትንቀሳቐሰሉ ኣብ ዘይትኽእል ደረጃ ክትበጽሕ ትኽእል ኢኻ። ስለዚ እዚ ኣርትራይትስ ዝበሃል ሕማም ብሓፈሽኡ ብባጀት ክትመን ከሎ ኣብቲ ዝተገብረ መጽናዕቲ ናይ 2007 ኣከባቢ እዩ። ኣብ ኣሜሪካ ጥራይ ስጋብ 680 ቢልዮን ዝግመት ወጻኢታት ኣለዎ ንመሕከሚ ጥራይ። እቲ ሰብቲ እንተ ደኣ ጥዑይ እሞ ጥዑይ ኣካላት ረኺቡ ዝንቀሳቐስ ኮይኑ ኸኣ ከእትዎ ዝኽእል ስጋብ 360 ቢልዮን ዝግመት ወጻኢ እውን ጠፊኡ ኣሎ ማለት እዩ። ስለዚ እቲ ሕማም ኣሰቃቒ እዩ፣ እንተ ደኣ ብኣግኡ ዘይተኣልዩን፣ ዘይተፈትሹን ዘይተሓኪሙን ብዙሕ ሳዕቤን ከጋጥም ይኽእል እዩ። ሕጂ ከምዚ ዓይነት ሕማም ዘለዎ ሰብሲ፣ መድሃኒት ኣለዎ ድዩ? ክዕረ ድኽእል ድዩ? ሓንሳብ እንድሕር ተጠውዩ እቲ ኣጻብዕቲ፣ እቲ እግሪ ገለ እንታይ ይኸውን? ሩማቶይድ ኣርትራይትስ ክሓዊ ኣይክእልን እዩ። ክትቆጻጸሮ ግን ትኽእል ኢኻ። ንኸይቅጽል፣ ብቓንዛ ንኸይሳቐ ክትገብሮ ትኽእል ኢኻ። እዚ እንታይ ወሰን መስለካ? ቀልጢፍካ እቲ ሕክምና ክትፈልጦ ክትክእል፣ ኣብ ሕክምና ከድካ እቲ ሕማም ክፍለጥ ክኽእል ኣለዎ። እንተ ደኣ ተረጋጊጹ ነቲ ቃንዛ ክትቆጻጸሮ ክትክእል ኣለካ ማለት እዩ። ስለዚ፣ ኣብዝሓ እውን ደቂ ኣንስትዮ ትንክፍ፣ ደቂ ተባዕትዮ እውን ኣለዉ ዝሓሙ ብዛዕባ እዚ ነገር እዚ። ሕጂ ምስ ሓመሙ እንተ ደኣ ቀልጢፎም ናብ ሕክምና መጺኦም፣ መጀመርያ ነቲ ቃንዛን ሕማምን ሕብጠትን ቀልጢፍካ ንምእላዩ ዝወሃብ መድሃኒት ኣሎ። ከም ንኣብነት ስቲሮይድ ዝበሃል፣ ኮርቲኮስቲሮይድ ዝበሃል ኣሎ። ብጣዕሚ ፍቱን መድሃኒት እዩ። ሕጂ እዚ ሓያል ነቲ ኢንፍላሜሽን ዝበልኩ ዓንተ ወይ ጠጠው ዘብሎ መድሃኒት ስለ ዝኾነ፣ ክትጅምረሎም ከለኻ ብዙሕ እውን ኣይኮነን። ብውሑድ ዶዝ፣ ንኣብነት እስካብ 15 ሚሊግራም ንመዓልቲ ዝኸውን መድሃኒት እንዳወሰዱ ክሕጎሱ እዮም ማለት እዩ። ምኽንያቱ እቲ ቃንዛ ጠጠው ስለ ዘብሎ፣ ንግሆ ተሲኦም በቃ መተዓጻጸፉ ክዝርጋሕ ዘይክእል ዝነበረ ክፈታታሕ ከሎ ብጣዕሚ እዮም ዝወስድዎ። ግን ቀጻሊ ንነዊሕ ግዜ ክትህቦ ዘይትኽእል መድሃኒት እዩ። ምኽንያቱ፣ ሳዕቤናት ስለ ዘለዎ እቲ መድሃኒት። ንዝተወሰነ ሳምንታት ወይ ኣዋርሕ ግን ቁሩብ ክትወስዶ ትኽእል ኢኻ ማለት እዩ። ሕጂ እቲ ቀንዲ ዘሐጉሰካ ናይዚ ሪማቶይድ ኣርትራይትስ ዝበሃል መድሃኒት ኣሎ፣ በብዓይነቱ መድሃኒት። ግን ናይ ስፔሻሊስት ኣስተዋፅኦ የድሊ ማለት እዩ። ነዚ መድሃኒታት ፈሊጦም ከተግብሮ ዝኽእሉ። ንኣብነት እቶም መድሃኒታት ኣብዚ ክንጥቀመሎም ንኽእል፣ ብፍላይ ፍሉጥ መድሃኒት ሜቶትሪክሴት ዝበሃል ኣሎ። ነቲ ክቕጽል ዝኽእል ሕማም ጠጠው የብሎ። እዚ ኤክሰርሳይዝ ምግባር ኣይመሕወዮን ቀጻሊ? ምኽንያቱ እንታይ መስለካ፣ ኢንፍላሜሽን ስለ ዝኾነ ኣብ ውሽጢ ሰውነት ናይ መገጣጠሚ ሕማም ጥራይ ኣይኮነን። ውሽጣዊ ሕማም ንብዙሕ ይትንክፍ እዩ። ንኣብነት ሳምቡእ ይትንክፍ እዩ፣ ንዓይኒ ይትንክፍ እዩ፣ ንጸሊም ከብዲ ይትንክፍ እዩ፣ ኣብ ብዙሕ ቦታታት ይትንክፍ እዩ። ስለዚ ንመገጣጠሚ ጥራይ ኣይኮነን። ንስኻ ጠጠው ክተብሎ እንተ ደኣ ኮንካ ነቶም ዓንተወይ ዝበልናዮም ህዋሳት ምእንቲ ከይቅጽሉ ሳይቶካይንስ ዝበሃሉ ፕሮቲንስ ኣለዉ። ንዓታቶም ኢኻ ብሎክ ትገብሮ። ሕጂ እዚ ሜቶትሬክሴት ዝበሃል ነቲ ኢሚን ሲስተም ይቕይሮ፣ ጠጠው ከም ዘብሎ ገብሮ ማለት እዩ። ነዊሕ ግዜ ዝውሰድ፣ ኣብ ሰሙን ሓንሳእ እዩ ዝወሓጥ እቲ መድሃኒት። ብመርፍእ ዓይነት እውን ክውሰድ ይከኣል እዩ። ስለዚ ጠቓሚ እዩ እቲ መድሃኒት። ኣብ ክንዲ ኮርቲኮስተሮይድስ መድሃኒታት ቀጻሊ እናወሰድካ እሞ ሕብጠት ዝገብረልካ፣ ካልእ ብዙሕ ናይ ስቶማኮ ፕሮብለም ዘምጽኣልካ፣ ነቲ ናትካ ናይ ምክልኻል ሓይሊ እውን ዘዳኽመልካ፣ እዞም መድሃኒታት እዚኦም እውን ፍቱናት እዮም። እዚ ሜቶትሬክሴት ዝብለካ፣ ካልእ ዓይነት እውን ሳልፋሳላዚን ዝበሃል ኣሎ፣ ሌፍሉኖማይድ፣ ብዙሓት መድሃኒት ኣለዉ ነዚ ከተግብሮ ዝኽእሉ። ስለዚ ብወገን እቲ ሕሙም ቀልጢፉ ናብ ሪማቶሎጂስት እንተ ደኣ ከይዱ፣ ቀልጢፍካ እቲ መድሃኒት እንተ ደኣ ጀሚርካዮ፣ እዚ ምትዕጽጻፍ ዝበሃል ናይ ኣእዳው ኣይረኣይን። ምኽንያቱ እዚ ሕማም እዚ እንተ ደኣ ቀልጢፍካ ዘይኣሊኻዮ፣ ንመጻኢ መዕነዊ ሕማም እዩ፣ ኣይምሕርን እዩ። ስለዚ ቀልጢፍካ እንድሕር ነቲ ኢንፍላሜሽን ጠጠው ኣቢልካዮ፣ ነቲ ሕብጠት እንተ ደኣ ኣሪምካዮ ግና ጠጠው ክብል ትኽእል፣ ከተቋርጾ፣ ኮንትሮል ክትገብሮ ትኽእል ኢኻ ንኸይቅጽል። ግን እቲ ባህሪ ናይቲ ሕማም፣ እቲ መድሃኒት እንድሕር ጠጠው ኣቢልካዮ እንደገና ይደግስ፣ ይምለስ እዩ። ፈውሲ ስጋብ እዚ እዋን እዚ ኣይተረኽቦን፣ ጨሪሹ ንዑ ዝሕዊ የብሉን። ግን ክትቆጻጸሮ እሞ እቲ ሰብ ካብ ቃንዛ ነጻ ኮይኑ ክቕጽል ዝኽእል ሕማም ናይ ምትዕጽጻፍ ከኣ እንድሕር ጠጠው ከተብሎ ክኢልካ፣ በቃ ኣጸጋሚ ኣይኮነን ንኽትቆጻጸሮ። በቲ ሕሙም ወገን ግን ምኽሪ ናይ ሓኻይም ክወስድ ኣለዎ። መድሃኒታት በብዓይነቱ ስለ ዘሎ እቲ መድሃኒታት ክትጥቀም ትኽእል ኢኻ። እቲ መድሃኒት ተጠቒምካ ከኣ ቀጻሊ መድሃኒት ክትጥቀም ከድልየካ እዩ። ኣየናይ ዓይነት መድሃኒት፣ ንኸመይ ዓይነት ሕማም፣ ክንደይ ዝውሰድ ግን እቲ ሪማቶሎጂስት እዩ ዝውስኖ። ስለዚ ከኣ እቶም ሓፈሻዊ ሓኪማት ናብ ሪማቶሎጂስት ክሰድዎም ኣለዎም ማለት እዩ። ብፍላይ ኣብዚ ዝሓለፈ 20 ዓመታት ዝተኸስቱ ብሉጻት መድሃኒታት ኣለዉ፣ ለውጢ ዘምጽኡ። እዚኣቶም ባዮሎጂካል ኤጀንትስ ኢና ንብሎም። ምኽንያቱ ኣብ ከምቲ ናይ ሃምስተርስ ኣብኡ እዩ ዝፍጠር፣ ባዮ ኢንጂነሪንግ፣ ብጀነቲክስ ዝፍጠር መድሃኒት እዩ። ኣዝዩ ክቡር እዩ፣ ግን ይሰርሕ። በብዓይነቶም መድሃኒታት ኣለዉ። ስጋብ 10 ዝኾኑ በጺሖም ኣለዉ። ንሓደ መድሃኒት ግን ስጋብ 20,000 ዶላር ንሓደ ሰብ ይውድእ ንዓመት። ስለዚ መንግስቲ ክኸፍለሉ እንተዘይክኢሉ ሰብ ክኽእሎ ኣይክእልን እዩ ከፊሉ። ግን ይሰርሑ። ግን በብዘለካ ክትጥቀም ክትክእል ኣለካ። እዞም ኣንተወይ ዝጠቀስኮም ከኒናታት ከም በዓል ሜቶትሬክሴት ዝኣመሰሉ እንድሕር ዝወስድ ኮይኑ፣ እሱ እውን ብዓቕሙ ክከላኸሎ ይኽእል ማለት እዩ። ከከም ዓቕሙ። እንድሕር ኣዝዩ ሓሊፉ፣ ቃንዛ በርቲዑ፣ ሰባት ካብ ዓራቶም ክወርዱ ዘይክእሉ እንተ ደኣ ኮይኖም፣ በቲ ናይ መጀመርያ መድሃኒት ከም በዓል ሜቶትሬክሴት ንሰለስተ ሽዱሽተ ወርሒ ፈቲንካ እንተ ደኣ ዘይጥቅም ኮይኑ፣ ሽዑ ናብቲ ኣዝዩ ክቡር መድሃኒት ክትከይድ ከድልየካ እዩ። እሳቶም ግን መብዛሕትኦም ይሰርሑ እዮም። ገለ ሰባት ሕጂ ከምዚ ስጋ እንድሕር በሊዐ የሕመኒ፣ ወይ ከምዚ ምቁር ምግቢ፣ ገለ ጥዑም ምግቢ እንድሕር በሊዖም ደሕሞም ሰባት እፈልጥ። ሓቂ ድዩ እዚ? ከመይ እዩ? እወ፣ እዚ ኸኣ ፍልይ ዝበለ እዩ። እንተ ደኣ ጽቡቕ ተረዲኣ እታ ሕቶኻ፣ መብዛሕትኦም ደቂ ተባዕትዮ ዝኾነ ይኹን ምግቢ ምስ በልዑ፣ ንኣብነት ንበል ስጋ፣ ብፍላይ ቀይሕ ስጋ ብብዝሒ ዘዘውትሩ ሰባት፣ ምስኡ ኸኣ ቢራ ዝሰትዩ እንተ ደኣ ኮይኖም፣ እዚ ጋውት ዝበሃል ዓይነት ሕማም ኣሎ። ብክሪስታል እዩ፣ ክሪስታል። ሕጂ እሱ ምስቲ ምግቢ ዘለዓዕሎ ነገር ኮይኑ፣ ብፍላይ ኣብ ዓባይትኻ ዝረአ እዩ ሕማም። ኣብ በእጋር እዩ ዝጅምር መብዛሕትኡ ግዜ። ኩሉ መገጣጠሚ ክትንክፍ ይኽእል እዩ። እዚ ጋውት ዝበሃል እዩ፣ ግኑን እዩ፣ ኮመን እዩ። ብፍላይ ኣብ ዝኾነ ሕብረተሰብ ብፍላይ ቢራ ዘዘውትር፣ ምግቢ ዘይኣሊ፣ እዞም በብዓይነቶም ካብ ባሕሪ እተውፅኦም ሲፉድ ኣኒማልስ ከም በዓል ክራስቴሽያ፣ ሎብስተር፣ ፕሮን ብብዝሒ ዘዘውትሩ እንተ ደኣ ኮይኖም በዚ ከምዚ ዓይነት ሕማም ክልከፉ ይኽእሉ እዮም። ካብ ቤተሰብ ናብ ቤተሰብ እውን ክመሓላለፍ ይኽእል ሄሬዲታሪ። ግን እዚ ዓይነት ሕማም እዚ እቲ ሰብቲ እንተ ደኣ እቲ ናቱ ናይ መነባብሮ ህይወት ኣመሓይሹ ክቕይሮ ይኽእል። ኣመጋግባ ማለት እዩ። ኣመጋግባ፣ ኣገን መስተ ዘይምዝውታር፣ እቲ ትወስዶ ዓይነት ምግቢ ምኽታር፣ እንተ ደኣ መድሃኒት ተኣዚዙልካ ከዓ ቀፂልካ መድሃኒት ምውሳድ ከድሊ ማለት እዩ። ዶክተር ታፈረ ሓወይ፣ ኣብዚ ሃገር እዚ እንታይ ዓይነት እናሰራሕካ ተፃቢብካ ስለ ዝገበርካዮ ከመስግነካ ደስ ይብለኒ። ታንክ ዩ ብጣዕሚ። ኣነ እውን ብወገነይ ዳንኤል ሓወይ ካብ ልበይ የመስግነካ። ከምቲ ዓቱ ዝበልኮ ግዜኻ ሰዊእካ ኣብዚ መፂኻ ንዓይ ከምዚ ዓዲምካ ክትሓተኒ ከለኻ ብጣዕሚ ደስ እናበለኒ እዩ። ኣብ መፃኢ እውን በቃ ኣነ ከበርክቶ ብዝኽእል መገዲ ንድሕሪት ኣይብልን። ሃናፂ ዝኾነ ነገር ክቐርብ ተስፎ። እግዚኣብሔር ይመስገን። ታንክ ዩ።